እዚኣ ከም በልኩ እዛ ኮሜንት እንታይ ኢላትኒ መሲልካ? ባንቺ ሰብኣይ ሸዋይነሽ ነበር ጽምዋ። ከመይ ኣሎ ጽምዋ? እንታይ እሞ ትቕበሎ፣ ዝሃበካ ትቕበሎ፣ ትቕበሎ ኢኻ እኮ። Let me tell you something፣ ሓፍተይ ጽብቕቲ፣ ሓወይ ጅግና፣ ሕጂ ብድድ ዕዳ ድዩ ዘይክፈል? ኣነ ክገርመኩም፣ ኣብዚ ዝሓለፈ ናይ ፖለቲካ ዕግርግር፣ ኣብዚ ኩሉ ተንኮል ደቂ ሰብ ኣርባዕ ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ዝናነይና ደስ ዝባሉ ቪዲዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምርዎ። ክቡራት ተዓዘብቲ እስከ ንእሽተይ ክዛረበካ። ክሳይ እንደ ኮይነ ኣብዚኣ ሲ፣ ሓንቲ ዓርከይ ኣላ ሲ። ሕጂ ስድራኻ ወይ ዘመድካ ሒዝካ ምጻእ ገለ ኢሎምስ፣ ኣጋጣሚ ስድራኻ ኣደ የለዉ ኮይኖም። ሕጂ ጠኒሳ ገለ ኸዓ ኮይና። ሕጂ ወላ ሓንቲ ማለት ኣረጋጊእና እንዳ እቲ ሌላ ጥራይ። ሕጂ ኣብዚኣ እንዳ እታ ገዛ ሕጂ ከተካይደኒ ምሳይ። ሃ? ኖ፣ ኖ፣ ወላ ሓንቲ እዚ እንታይ ደየ ድዮም? ሃ? ወዲ ሓትነይ ሒዘ እንደ ክመጽእ ገለ ድዮም? ከምዚ ማለት ዘመድ ገለ ሒዘ ክመጽእ ገለ ገለ ድዮም? ሃ? ሕጂ ወላ ሓንቲ ማለት ተመሳሲሕና ገለ መለ ንመጽእ። ሃ? ኣይትኽእሎን ኢኻ ከምዚ ክስታይ። ኖ፣ ኖ፣ ዘርኢ ተወዲኡ እኮ እቲ ክስታይ። እቲ ጓልኩም ኣብኡ። ኣነ ኣኽእሎ የብለይን። ኣብ ቅድሚ ኣምላኽ ኣነ ክነግረካ፣ በጊድ ሓቂ ኣትየ ክነግረካ። ኣይ፣ ኖ፣ ኖ፣ ምእታው ኣይኮንኩን ኣነ ሰኪ ተላ። ሕጂ ኣነ ሰብ እንታይ እዩ? ዘረባ ኣሎ። ዘረባ ገለስ የብሉን። ከይድና ኣቲና ገለ ሰላም ኢልናዮም፣ ቡና ሰቲና ገለ መለ፣ እዚ ትኽስቶ ክትብለና ኢኻ፣ ከመይ እሞ ደሓን ዶ ክብለ፣ በቃ። ወዲያ እዚኣ እያ። ካልእስ ገለ ከምዚ ጓልኩም ሃቡና ገለስ የብሉን። ከባድ እያ እዚኣ ንዓይ። ናይ ዓርኩም፣ ናይ ጥራይ ኣብዚኣ እንዳ ገዛ። ኣነ ሃ? ዘይክእላ ከመይ ገይረ? ዘይክእላ። እታ ዓርከይ ኖርማል እንድያ። ሃ? እንታይ እያ እስከ ከቢዳትካ? ከመይ ገይረ እሞ ኣብ ደይ ዝፈልጦ? ሕጂስ እንታይ፣ ከም ገለ ኢሉ ሰብ ኣቢሉ እንድሕር ተዛሪብኒስ እንታይ እየ ክብሎ ኣነ? እንታይ ሰብ ኣቢሉ? ለባም እዩ ትብሎ። ለባም እዩ ትብሎ። ኣብኣ ክትጸቅጥ ኣለካ ኣብታ ለባም። ለባም እዩ፣ ዋላ ሓንቲ ማለት ከምኣ ትብሎ። ኣሲ፣ ሃ? ኣታ ዓርኩ ተዃንካ እታ፣ ብጣዕሚ ሃብታም ክኸስራ ኣይደለኹን። ክኸስራ ሲ ኣይደለኹን ጠቕላላ በቃ። ብቐዳማይ ሕጂ መኪና ገዚኣትለይ። ወረ ሃብታም መኪና ገዚኣትለይ። ሕጂ ክኸስራ ኣይደለኹን። ካልእ ከዓ ክምንጥሉኒ ኣይደለኹን። ሕጂ ሲ ዋላ ንዓኻ እንታይ እሞ ጽቡቕ ገይርለይ ተልያ ሲ ማርያም ኩሎም ኣሕዋታ ደገ እዮም፣ ኣሜሪካ እዮም ዝቕመጡ ምስ ትራምፕ። ኣብ ጃሃ ተዓርጉ? ሃ? ደሓን ክሳይ እንደውም መግበር። ተተኣትወን ምሽ ሓንሳብ ጽንሕ ኢልካ ሓደ 10 ደቂቕ እሞ ቴሌፎን ተደዊላ ትልብሲኣ ሰብ ረኺበ ኣለኹ ኢልካ እንታይ ደኣ ጌርካ? እንታይ ትገብር? እቶ ኣቢልካ ንስ ትመጽእ። ና ነበ። ኣርክበ ነበ። ኣለባ። ሃ? ኖርማል እያ እዚኣ። ሃንካ ተርክበና ኣነ። ዋ፣ ሃንካ ተዓርኩ። እዚ ኩሉ ፈሊጠ፣ ፈላጢ እየ ገለ ገለ ኢለካስ። ሃ? እንታይ ክንገብር ኢና? ኮኾ ምስ ኣበልና። እሞ ረኺብካ በል ምጻእ ነቲ ሰብ ገለ ክብለካ እየ ገይረ። ኣይ፣ ሽዑ ከመሳምሰልካ ኣነ። ከይዱ እንዲ ገለ ክብለልካ። እዚ ስራሕ ኣቢሎሞ ገለ መለስ ጸዊዖሞ ናይ መንግስቲ ገለ መለ ክብለልካ። ኣነ። ኣብ ተቓሽሉስ ኣነ እቱ ክብል ይቕልቅል፣ ንስኻ ምልስ ትብል። ሃ? ከምኡ ሓይሽ ኢልካ? እንታይ ድዩ መሲልካ ዓርኪ? ዋስ ተሰክፍ ነገር ኣይኮነት፣ ኖርማል ነገር እንደ። እዋ፣ ኣዛ ከቢድ እዩ እዚ። እዋ። እንታይ እሞ ደሰክፍ? ዝኾነ ሰብ ከይዱ የምጽእ። ኣነ ከመይ ገይረ ገብራ? እዋ። ክሳይ፣ ንዓሞ፣ ንዓሞ ክነግረካ እዚኣ ናይ መወዳእታ። ወላ ሓንቲ፣ መፂኡ ገለ ገለ። ሕጂ እንታይ ድየ ኮይነ ተሰኪፈ መሲልካ? ብሸካ ካልእ ኣላ ደጥበስኩዋ። ሕጂ ንዓ ከይትነግራ እየ ኣሰኪፍኒ። ንዓ በጃኻ፣ ንዓ ግደፈኒ በጃኻ። ሃ? ጭንቀተይ ተኣኽለኒ፣ ንዓይ ግደፈኒ በጃኻ። ዛሬ ንኸይዳ እታ ዓርከይ። ናይ ብሓቂ። ሃ? ብሓቂ። ከባድ እያ ድካ? ኣነ ዘረባ ተትኽእል ነይረ፣ ኣነ ክሳይ ምገበርኩ። ሃ? እንታይ ድየ ኮይነ፣ እታ ደጥነስኩዋ መፅያሲ ኣጥኒስኒ ከይትብላ እንድያ፣ እታ ጉዳይ ፋሕ ከይትብለኒ ፈሪሐ። ሕጂስ ኣርባሓና። ኣነ ከመይ እየ ደኣ ኣርባሓካ፣ እግዚኣብሔር ባዕሉ የርባሕካ እምበር፣ ኣነ እንታይ ኣርባሓና በጃኻ። ኣነ ዶኹም ሰብ ደኣ እንታይ ከርብሕ? ዋ። ዘይተርባሓና እታ ዓርከይ? እ? ኣነ ፈድየ ኣይኮንኩን። ዶሮ ሒዘ እንዲየ ከዶ? ሃ? ደሓን ቀልጢፈ ደይ ክንምለስ ኢና፣ እንታይ ናነበል? ሃ? ኣነ ሰብ ኣካይደና። ንዓበል ክነግረካ። መዘንግዕ ካሜራ። የቕረጽኩም፣ የቕረጽኩም። ያኒ ሓድሽ ዓመት እያ እዚኣ ደርሆ ንዓኻ ሓዛ። ርሑስ ሓድሽ ዓመት፣ ርሑስ ሓድሽ ዓመት፣ ርሑስ ሓድሽ ዓመት። ርኢኻ ኣለዉ እንታይ ትብሎ እንደዚ? ኣወይ ማርያ፣ ወደመይ፣ ወደመይ። ኣብ ማህደረ ቃላትካ ዓወት ወይ ስዕረት ጥራይ እየን። ካልእ ቃል ዝበሃል የለን። ወይ ተሳዒረ ኢልካ ካብ ጸወታ ተኣለ፣ ወይ ከኣ ስንኻ ነኺስካ ቀጽል። ከዕርፍ እሞ እታ ዲቴክቲቭ። ጭዋዳ ከዕርፍ ጸገም የብሉን። ኣእምሮ ግን ከይተዓወተ ክዓርፍ የብሉን። ወዲቐ እንተ ኢልካኒ ክገድፈካ እየ። ክትበልዕ ኢኻ፣ ክትሰቲ ኢኻ። ሓጎስ ዝበሃል ግን ኣይክህልወካን። ህይወትካ ምሉእ ጭንቀት እዩ። ኣለኹ፣ ስነይ ነኺሰ ክቕጽል እየ እንተ ኢልካ ግን መሊሰ ጸገም ክውስኸካ እየ። ነቲ ጸገም ክትዕወት ብተጥርዮ ብቕዓት ድማ ሓጎስካ ኣካል ክትከውን እያ ዝዓርከይ። ባህ፣ ጸገም ክውስኸካ እንዳበልካንስ ሓጎስ ኣካለይ ክትከውን? ሓጎስ ኣብ ዓወት ትርከብ ትመስሎ ኣዝዩ ብዙሕ እዩ። ሓጎስ ግን ኣብ ዓወት ኣይትርከብን። ሓጎስ ኣብ ጉዕዞ ዓወት እያ ትርከብ። ሓጎስ ኣብ ቃልሲ እያ ትርከብ። እቲ እስኻ ዝዕወት ዓይነት ሰብ ንኽትከውን ትገብሮ ቃልሲ እዩ ሓጎስ ዝፈጥረልካ። ምኽንያቱ ኣብ መስርሕ እቲ ጉዕዞ ንስኻ ንባዕልኻ እውን ዝበለጸ ዓይነት ሰብ ስለ ትኸውን። ዋ፣ እሞ እቲ ዓወት እንታይ ትርጉም? ዓወት ውጽኢት ጥራይ ኣይኮነን ኣብርሃም። ዓወት ጉዕዞ እውን እዩ። ዓወት ምቁር ጥራይ ኣይኮነን። ዓወት መሪር እውን እዩ። እዚ መሪርካ ዘሎ እውን ዓወት ምዃኑ ዘክር። ምኽንያቱ ካብ ትማሊ ሎሚ ዝሓሽካ ስለ ዘለኻ። ኣለኒ በል። ኣዕሊልካኒ እኮ ብዛዕባኻ። እንታይ ጸገም ነይሮ? ቀስ ኢለ መዕለልኩ። ሕጂ እምበር ኣለኒ። ኣብርሃም፣ ሶሪ፣ ዶክተር ኣብርሃም። ክኸይድ ኣለኒ ይመስለኒ። እዋ። ኣሕምዲ ጽናሕካ። እንታይ ደኣ ሞትካ ተቐይሩ? ድኻም ኣለኒ መስለኒ። ሃንደበት ድዩ ድኻም ዝመጸካ? ምሽ ጽቡቕ ጸኒሕካ? ሓዲርካ ዘይትኸይድ። ዝኾነ ነገር ግን ከይትጽበ። ኩሉ ባዕልኺ። ኣነ እኮ ዋላ ሓንቲ ኣይተዛረብኩን። እዋ፣ ኣርእየካ እንድየ ዘለኹ ኩሉ ኩነታትካ። ኣነ እዞም ምሁራት ደሓን ትመስሉኒ ነይርኩም። መዓት ክስታት እዩ። ስለ እንግዶትኪ ግን የመስግነኪ። ክኸይድ ኣነ። ኣብርሃም። ተዓጽዩ ኣሎ። ኣይትኸይድን ኢኻ። መሲ እዩ። እታ ኩሉ ገዛውትና ብጣዕሚ ጽምዋ እዩ። ዋላ ሓደ ሰብ ሕጂ ዝሓልፍ የለን። እዚኣ ከም በልኩ እዛ ኮሜንት ኢላት መሲልካ ባዎቹ ሰብኣይ ሽዋይነሽ ነበር ጽምዋ ከመይ ኣሎ ጽምዋ ዳይመንድ ትቕበሎ ዝሃበካ ትቕበሎ ትቕበሎ ኢኻ እኮ ወላ ሓንቲ ትገብረኒ ሲስተረይ ትቕበሎ ተቐቢልካ ግን ሽዑ በቃ እንታይ መፍትሒ ከምፅእ ኣለኒ ክትሓስቢ ተረዲእኪ ንነብስኺ ሓግዝያ ማንም ሰብ ንነብስኺ ዝሕግዘልኪ ሰብ ስለ ዘየለ ትሓስቢ ሓድሽ ዓመት እዩ ሕጂ ሓድሽ ህይወት ኮላይ ትምስርቲ ምስ ሸዋይነሽ ኣይንኾልን ኢና ተረዲእኪ ንሸዋይነሽ ቃዕ ኣቢልካ ኢኻ ትዓፅዋኡ ዓፂኻ ኮላ ሓድሽ ህይወት ትፍትን ተረዲእኪ ሓርኮትኮት ትብል ሰልዲ ንክትረክብ እሱ እቲ ህይወት ንስኹም ኮላይ ላይክ ሃቡኒ ሳብስክራይብ ግበሩ ኣነ ክዕወት ንስኹም ኮላይ ተኸየፉ ሰሓቑ እዩ ሓፃር እያ እኮ እዚኣ ኢዚ ማራ ኢና ሰባባት ሸዋይነሽ ኣበይ ኣላ ኣብ ጥቓ ኣብዚ ከባቢ ኢሎማ ግን ኣታ ዳይኹም ናይ ሸዋይነሽ ኢኹም ተናኽፉ ከሊእኒ እንዶ ባዕልኹም ከተዕውድኒ ኢኹም ሽዑ ኮላይ ባዕልኹም ከተዋፅሉ ኢኹም ንክትሕኩምኒ ብዳፉለይ ተዕውድኒ ይመችኹም ንምንታይ ኣነ ጥዑይ ዳበልኩኹም ምስ ባዕልኹም እሞ ተዕውድኒ ተረዲእኩም ንስኹም ኮ ከምኡ ኢኹም ኮ ትገብሩ እዞም ሓበሻ ግጥመኩም እኮ እሞ ኮንዶም ንሕዝ ዓርኪ እኒኤካ? ዝንዘላዘል ዓዲ ዓርኪ እኒኤካ? እዋ ሓደ እኒኣ ቆልዓ ኣይትፈልጥዮ። እንታይ ኢኻ ተዋግዕ ኣለኻ? እንታይ ምትል ኣለኺ? ያን በይዛኻ ንገረኒ፣ በይዛኻ እንታይ ገብርኒ? እንታይ ኢልካ ሒዝካዮ እስኻ? ኮንዶምስ እንታይ ኢልካ ሒዝካዮ ጅብኻ? በቃ እሞ ይቅርታ ድዩ? ክከላኸለሉ፣ ካብ ምን ትከላኸል? ኣጊሲካ ብዝኸድኻዮ ኢኻ፣ ብዝኸድኻዮ ትዓብድ ማለት ድዩ? እንታይ ኢኻ ተዋግዕ ኣለኻ ያኒ? እሞ ሕማም ድማ ሒዝና ንመጽእ ኮይንና ዋ። እምበር ክትዓብድ ኢኻ። ኣይ። ብዝኸድካዮ ኣጋጣሚ። እንታይ ማለት እዩ ክትዓብድ ኢኻ? ዋይ ያኒ፣ ኣንታ ኮንዶም ከ ኢኻ ሒዝካ እኒኻ? በቃ እሺ ይቅርታ፣ በቃ እሺ ይቅርታ። ዋ፣ እንታይ ይቅርታ ኣለኒ ኣለዎ፣ ሩቃ ኧረ በይዛኻ ያን። ኣይ፣ ሓሰኹ ወይ። በይዛኻ እምነኒ፣ በይዛኻ፣ ወይ በይዛኻ ያን፣ በይዛኻ። በስመ ኣብ፣ በይዛኻ ከይንበኣስ ያን። በይዛኻ ንገረኒ፣ እንታይ ኢኻ ሒዝካዮ? ተመለይካ ሒዘ በቃ፣ እሱ ኢለ ኣጋጣሚ፣ በቃ ኣጋጣሚ እግዚኣብሔርና ኣጋጣሚ። ኣጋጣሚ ሒዝካዮ? እንታይ ኢኻ ትወግዕ ኣለኻ? ኣጋጣሚ ሒዘ በቃ ባይ፣ በቃ ይቅርታ ድዮ። ጥዕና ድያ ያን ኢኻ እስኻ? ከመይ? ንስኻ እኮ እንድዩ ሒዝካ። ኣንተ ንገረኒ ዶ? ቀስ በሊ እሺ፣ ዋ። ዋ፣ ቀስ በሊ እሺ፣ ክነግረኪ እየ በቃ። ቀስ በሊ። እንታይ ሒዝካዮ? እንታይ እሞ ንምንታይ ክሕዘ? በቃ ኣጋጣሚ በቃ ሒዘዮ በቃ ማለት በቃ ዝኾነ ዝፍጠሩ ነገራት ወረድኒ በቃ ዝኾነ በቃ ኣነ በቃ ላዕሊ ልኮ ጨኒቐኒ በቃ ከመይ ኢለ ከረደኪ? እዚ ኣኪል ሒዝካስ ኣጋጣሚ ሒዝካዮ? እዚ ኣኪል ሒዝካ? እንታይ እሞ ይገብር? ኣይድብረካ እዩ ድማ። እንታይ ይገብር? እንታይ ይገብር እስቲ? እሞ እዚ ኣጋጣሚ ሒዝካዮ ዝኣክል? እንታይ ዓይነት ሰብ ኢኻ ንስኻ? እሞ ቀስ በሊ። እሞ እንታይ ሰብ እንታይ ይብለካ? ኣይ፣ እንታይ ክብለካ ኣነ ካብ ሕዚ? እንታይ ክትብልኒ? ብዙሕ ግዜ፣ ክንደይ ግዜ ጌርካ ማለት እዩ ከምዚ ክትኾን? ዋ። በቃ ይቅርታ ግበርለይ፣ በቃ ኩሉ ሰብ የጥፍእ እዩ። ሰብ ለይሰሓት እዩ። ኣብ ለይኮነ ይውዕል እዩ። ተረዲኽኒ? ስቕ ኢሉ እስኻ ወይ? ጥፍኣት ድዩ እዚ፣ ከም ጥፍኣት ድዩ ዝሕለፍ ኮይኑ? እንታይ እሞ ኮይኑ፣ እንታይ እሞ? እንታይ ንስኻ ወዲ፣ እስኻ ካሕዳም። ኣነስ ምንም ዝፈልጦ ተኣምር የብለይ። ስኢለ ሒዘ ይብለኪ ኣለኹ። እንታይ ዓይነት ካሕዳም ኢኻ? ኣንታ ኮንዶም ሒዝካ ትዘውር? በቃ ይቅርታ ድዩ? ሕዝስ ተናጊርካለይ ሞይትካ ዲኻ ከም ይበሃል ኢልካ ድዩ ክከላኸለሉ ሒዝካዮ? ካብ መን ትከላኸል እስኻ? ሰዓት ለይትገብር። ዋሳ ኩሉ ስርዓት ሒዙ እኮ እዩ ዝነብር ኣሎ። እሞ ስርዓት ለይብልና ከመይ ንገብር? እሺ፣ ቀስ በሊ። ከይትነኽኣኒ፣ ክላይ ትንከኣኒ፣ ክላይ ትንከኣኒ፣ ዋይ። ክላይ ትንከኣኒ፣ ክላ። ክላይ ክትኸዲ፣ ዋይ። ወላ ሆተል ንብል። ክላይ ዓኸ ዝቐትለካ ስዲ። እሺ። ኣይ፣ ነረ ስዲ፣ ወዲ፣ እዚ ስደድኒ ክላ። ስደድኒ ክላ። ክላ ስደድኒ። እሞ ቀስ በሊ፣ ዋይ፣ ጭፍረ እኮ ሓርቅትኒ፣ ዋይ። ወሊዳ ኢልካ ስትራሕቅ ኣለኻ። እንታይ ደኣ ክገብር ደሊኽኒ? ዝወለደት ክምርዖ? ዘወን ከብለካ እየ። ማለት ኣይኮንኩን። ዋ፣ እቲ ጓል ስልኪ በራዕራዕ ኣይትበሊ። ንስኻ ንዓይ ትሕዘኒ ኢኻ። ኣውሊድኩም ትጉሕፍወን፣ ተመርዒኹም ትፈትሕወን፣ ሽዑ ኸኣ ባዕልኹም ዝወለደት እያ ዶ ፍትሕቲ እያ እንዳበልኩም ከኣ ተጋፍዕወን። እዝን ወዲ ከምዝን ኢኻ ናብ ናይጀርያ ወዲ ናይጀርያ ዝኸይደና ዘሎ። ፍቕሪ ትፈልጡ፣ ኣታሕዛ ጓል ኣይትኽእሉ፣ ብኣሕዋቶም ዝጻወቱ ድሑራት። ከርእየካ እየ ብርእስኻ። ጭዋ ማለት እንታይ ማለት እዩ? ጽቡቕ ዝሰርሕ፣ ብጉልበቱ ዝኣምን፣ ናይ ሰብ ዘይግድሶ፣ ናይ ሰብ ጽቡቕ ዝምነ። ልክዕ፣ ጽቡቕ ሰብ እዩ ሓሊፉሉ እውን ጽቡቕ። ብዙሕ ዘይጥምቶ፣ እንጀራ ሰብ ዘይርኢ፣ ብእንጀርኡ ሕጉስ፣ ከምቲ እንጀራ ዝረኣዮ ናብኡ ክበጽሕ ዝጽዕር። ተምሃር ፍለጥ ከኣ። እንድሕር ሸተት ኢልካ ከኣ፣ ኣብቲ ሸተት ኢልካ ዝወደቕካ ኣብኡ ከኣ ተመስግን። ጽቡቕ። ሕጂ ኣመስግን ኮፍ በል ማለት እኮ እዩ። ነቲ ዘለካስ፣ ከተዕብዮ ተመስገን ኢልካ። ክትፍትን ኢኻ። እወ። ግን ብዘለካ ዕገብ። እወ፣ ብዘለካ እኮ ተዓገብ እንታይ ምስካ? ላዕሊ ምስቃል ምስ ኣበየካ እኮ እዩ። ዕገብ ክንብል ካይንሰንፍ እባ። እወ። ኮፍ በል ኣይኮነን። ክንጽዕር ኣለና። ናይ መጻምድኹም ድኹም ጎኒ ክትቅበሉ እንተ ደኣ ዘይትኽእሉ ኮንኩም፣ እቲ ናታ ጽቡቕ ጎኒ ወይ ድማ እቲ ናቱ ጽቡቕ ጎኒ ኸኣ ኣይግብኣኩምን እዩ ማለት እዩ። እቲ ምንታይ፣ ኩሉ ሰብ ድኹም ጎኒ ኣለዎ። ግን እንታይ ዝፈላለየና፣ ኣየናይ ድኹም ጎኒ ትቕበል? ኣነ ራስ ዝቕበሎ ድኹም ጎኒ፣ ሜይቢ ሓደ ሓወይ ክቕበሎ ክኸብዶ ይኽእል እዩ። እቲ ሓንቲ ሓፍተይ ትቕበሎ ድኹም ጎኒ ናይ መጻምዳ ኸኣ፣ ሓንቲ ሓፍትና ኸኣ ዘይክትቅበሎ፣ ኖ፣ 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 ኣነስ ከምዚ ዓይነት ድኹም ጎኒ ይቅበልን እየ ክትብል ትኽእል እያ። እንታይ ዓይነት ድኹም ጎኒ ትቕበል ደኣ ኢኻ ክትመርጽ ትኽእል እምበር፣ ድኹም ጎኒ ኣይደልን እየ ክትብል ኣይትኽእልን ኢኻ። እቲ ምንታይ? ንሕና ሰባት ስለ ዝኾንና። I love you all. Don't forget that. ድኹም ጎኒ ናይ መጻምድኹም እንተ ደኣ ክትቅበሉ ዘይትኽእሉ ኮንኩም፣ እቲ ጽቡቕ ጎኒ ናቱ እውን ኣይግብኣኩም እዩ ማለት እዩ። Peace and love። ናብ ካልኦት ከኣ ሸር ግበርዎ። ደሓን ክሓስበሉ ግዜ ሃበኒ። ሕራይ ክሳብ መዓስ እየ እሞ ክበኪ? ወላ እዛ ሰሙን። ሰሙን? እወ ሰሙን። ቧ፣ ሰሙን እሞ ሞይተ ኣብ ተስካር እየ ክመጽእ፣ እስኪ ልክ ትመጽእ ደሊኺ ኣለኺ። ኣንታ ዓቢድካ። ዓቢደ፣ ብፍቕርኻ ዓቢደ። በጃኻ ጽባሕ ንግሆ ግበርዮ። ሕራይ ወላ ናይ ምሸት። ዋ። እንተኾንኩ ከ ናይ ንጎር እየ ትገብርዮ? ደሓን ናይ ምሸት ዋ። ኣስፕሪን ኣስፕሮ ሕራይ።